መንግስቲ ኤርትራ ካብ ጽባሕና ጽነታት ሒዙ መነባብሮ ህዝብን ምሕያሽ ገዚፍ ባጀትን ጻዓትን ዝፈሰሶ ትሕተ ቅርጺ ዋዲዱ ኣብ መነባብሮ ህዝቢ ድማ ልዑል ኣስተዋጽኦ ይገብር ኣሎ። ኣብ ዞባ ዓንሰባ ኣብ ዝሓለፈ 22 ናይ ናጽነት ዓመታት ኣብ ጽላት ትሕተ ቅርጺ ጥራይ ልዕሊ 1.6 ቢልዮን ናቕፋ ዝወደአ ፕሮጀክትታት እዩ ተተግቢሩ። ንጸብጻብ ሃይሰም መብራህቱ ሻምተወለ ኣብ ዞባ ዓንሰባ ኣብ ዝሓለፈ 22 ናይ ናጽነት ዓመታት ኣብ ጽላት ትሕተ ቅርጺ ልዕሊ 1.6 ቢልዮን ናቕፋ ዝወደአ ስራሓት ከም እተተግበረ ዋና ዳይሬክተር ክፍሊ ትሕተ ቅርጺ ዞባ ኣቶ ገብሩ ሃይለ ሓቢሩ። እቲ ወጻኢታት 30 ሚእታዊት ኣብ ህንጸት 136 ትካላት ትምህርቲ 14 ሚእታዊት ኣብ ህንጸት ልዕሊ 30 ትካላት ጥዕና 18 ሚእታዊት ኣብ ምውዳድ ፕሮጀክታት ቀረብ ጽሩይ ዝስተ ማይ 14 ሚእታዊት ኣብ ጽገናን ምስራሕን ጽርግያታት 24 ሚእታዊት ድማ ኣብ ህንጸት ኣብያተ ጽሕፈት ዞባን ንኡሳን ዞባታትን ከም ዝወዓለ ኣቶ ገብሩ አብርሂም። ስለዚ እዚ ዓይነት ስራሓት ስለ ዝተሰርሐ ኣብዚ ሰዓት እዚ ኣብ ምንታይ ደረጃ ኣሎ ማለት እቲ ሕብረተሰብ ተጠቃሚ ናይቶም ኩሎም ማሕበራዊ ኣገልግሎታት ይኸውን ኣሎ። ሕጂ ብቐንዶም እዞም ስራሓት እዚኣቶም ዝበዝሑ ኣበዮም ተኻይዶም ኣበይ ተኻይዶም እንዳልና ኣብ ከተማ ጥራይ ድዩ ኣይኮነን። ኣበይና ኣብ ትርሑቕ ገጠራት ትርሑቕ ገጠራት ከይተረፈዮም ዞም ኩሎም ማሕበራዊ ኣገልግሎታት እዚኣቶም ተሰሪሖም ዘለዉ። ስለዚ ምስቲ ሕጂ ሓደ ፖሊሲ ናይቲ መንግስቲ ምዕሩይ ዝርግሐ ኣብ ኩሉ ቦታታት ጠመተኻ ኣብ ትርሑቕ ኣብ ትውፅዕ ቦታታት ዝብል ፖሊሲ ኣሎ። ልክዕ ነዚ ዘንፀባርቕ ዓይነት ኣካይዳን ኣሰራርሓን እዩ ክስራሕ ፀኒሑ ማለት እዩ። ብመሰረት ጸብጻብ ናይቲ ክፍሊ ልዕሊ 100 ንኣሽቱን ዓበይትን ቢንቶታት ዘለዎ ጽርግያ ከረን ገለብ ምጽጋንን ምምሕያሽን ጽርግያ ከረን ሓልሓል ምስራሕ ጽርግያ ዓንሰባ ለመጨልን ጽርግያ ከርከበት ዛራን ምልባጥ ቅጥራን 17 ኪሎ ሜትር ጎደናታት ከተማ ከረን ኣብ 264 ዓድታት ዝተኣታተወ ፕሮጀክታት ጽሩይ ማይ ካብ ዝተተግበረ ዓበይቲ ምድባት እዩ። ድሕሪ ናጽነት ሓደ ካብቲ መሰረታዊ ጉዳይ እንታይ ነይሩ ንምክያድን ንምውሃድን ጽርግያታት የድልዩ። ስለዚ ኣብቲ መጀመርታ ትምምሕዳር ምስ ንኡሳን ዞባታት ህዝቢ ብምኽታት ካብ ማእከል ምምሕዳር ናይ ንኡስ ዞባ ናብ ማእከል ምምሕዳር ናይ ዞባ ካብ ማእከል ምምሕዳር ንኡስ ዞባ ናብ ምምሕዳር ከባቢታት ወዘተ እዚ ሕጂ መተሓላለፊ ወይ ከዓ ጽርግያታት ክኽፈት ግድን ነይርዎ ተኸፊቱ ከዓ ማለት እዩ። እዚ ሕጂ ብተሳትፎ ናይ ህዝቢ ናይ መንግስቲ ብሓባር ዝተሰርሐ ጽርግያታት ነይሩ። እቲ ዓበይቲ መደባት ናይ ጽርግያታት ክንርኢ እንድሕር ኮይና ግን ብቐንዱ ኣብ 1999 ዝጀመረ እዚ ናይ ከረን ገለብ ጽርግያ ኣሎ። እዚ ብኩባንያ ህንፃ ሰገን ዝተሰርሐ ልዕሊ 100 ቢንቶታት ንኣሽቱ ማእከሎት ዓበይቲ ዘለዎ ጽርግያ እዩ ማለት እዩ። ብዘይካዚ 15 ዕዳጋታት ጥሪትን 6 ዕዳጋታት ኣሕምልትን ፍረታትን ከም እተሰርሑ ዝተፈላለዩ ህንጻታትን መሳርሒታትን ከም እተጸገኑን ተፈሊጡ። ዋና ዳይሬክተር ክፍሊ ትሕተ ቅርጺ ዞባ ዓንሰባ ኣቶ ገብሩ ሃይለ ኣብ መወዳእታ ኣብቲ ዞባ ምዝዛም ፕሮጀክትታት ቀረብ ጽሩይ ዝስተ ማይ ሃውሽ ምብግጋስ ቀረብ ጽሩይ ዝስተ ማይ ሸጋሊ ማራትን ጉሽ ጀርተምን ምጽጋን ጽርግያታት በረከንትያ ሃበሮ ሓልሓል ኣስማጥ ደብረ ሲና ዒላ ብርዕድ ቀለቤታዊ ጽርግያ ከረን ሓሸላ በጉን ምጽፋፍ ህንጸት ኮማ ሆስፒታል ገለብን ትካል መወልዳን ከረንን ካብቶም ኣብ መስርሕ ዝርከቡ መደባት ምዃኖም አብሪሁም።